አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትምላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽናሕናን ዝዓቀበናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርት ህሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ክብርን ቃል ኪዳንን ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። ከምኡውን ተሽዓተ ጉንበት ናይ ዕለቱ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። እንኳዕ ናብ ኣዴና ቅድስቲ ኢለንን አቡነ ብፁዕ አምላክን ዓመታዊ ናይ ዕረፍቲ በዓላ ብሰላም ኣብጽሐኩም ኣብጽሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅድስቲ ንግስቲ ኢለኒ አዲኡ ንዓቢ ቅዱስ ቆስጠንጢኖስ እያሞ እግዚአብሔር ከዓ ንጽቡቕ አገልግሎት ዝጸውዓን ብርኽቲ ሰበይቲ ንግስቲ እያ። ጥንተ ነገሩኸ ከመ እዩ እንተበሉ ናይዛ ቅድስቲ ተወለደትሉ ሃገር ሮሃ ወይ ከዓ ሶርያ ኣከባቢ እዩ። ነገዳ ከዓ ካብ እስራኤል ዝርዋን ከም ዝኾነ ይንገር። ጣልያውያን ሄሌና ብእንግሊዘኛ ሄለን ይብልዋ፣ ንሕና ከዓ ኢለኒ ንብላ። ትርጓሚኡ ጽቡቕ ምንጪ ካልእ እውን ጽብቕትን ሕያወይቲ ሰበይትን ማለት እዩ። ቅድስቲ ኢለኒ ብጽቡቕ ክርስትና ዓብያ ከም ተርጎምቲ ናይ ቤተ ክርስቲያን ተርቢኖስ ዝበሃል ነጋዲ ተመርዕያ ነበረት። እቲ ወቕቲ ዘመነ ሰማዕታት ድማ ነበረ። ብዘይከውን ነገር ጠርጢሩ ኣብ ልዕሊ ባሕሪ ገዲፍዋ ንጉስ ቁንስጣ ረኸባ። ንሱ ከዓ ናይ በርጣንያ ናይ ቀደም ቁስጥንጥንያ ንጉስ ነበረ እሞ። ቅድስቲ ኢለኒ ካብ ቁንስጣ ዝተባረኸ ቆልዓ ወለደት። ቆስጠንጢኖስ ከዓ በለቶ ኣብ ልቡ ፍቕሪ ርህራሄ ጽቡቕ ነገር እንዳ ዘርአት ድማ ኣዕበየቶ። ቅዱስ ወዳ ኣቦኡ ኣብ ዝሞተሉ ግዜ ተተኪኡ ንሱ ነገሰ። ንቅድስቲ ኢለኒ ከዓ ንግስቲ ገበራ። እቲ ናይ 40 ዓመት ግፍዒ ብኣዋጅ ኣትሪፉ ንክርስቲያን ነጻነትን ክብርን ንህዝቢ ሃበ። ሓደ ክልተ ኢልና ዘይንቆጽሮ ውዕለት ንምእመናን ወዓለ። እንታይ ደኣ ካብዚ ጽቡቕ ምግባራቱ ቅድስቲ ኣዲኡ ከዓ ብድሕሪኡ ነበረት። ቅድስቲ ኢለኒ ጾሙን ጸሎትን ካብ ምዝውታር ተሻጊራ ኣዕጽምቲ ሰማዕታት ትእክብ፣ ኣብያተ ክርስቲያናት ትህንጽ፣ ንነዳያን ከዓ ትርህርህ ነበረት። ኣብ ኢየሩሳሌምን ኣከባቢኡን ጥራሕ ልዕሊ 80 ኣብያተ መቅደስ ኣኒጻ፣ ነዚኣተን ከዓ ብወርቅን ብዕንቁን እያ ለቢጣተን። በረኸታ ያሕደረና። ኣብ መወዳእታ ዘመና ናይ ጎይታና ቅዱስ ዕፀ መስቀል ካብ ዝተቐበረሉ ኣውፂኣ ንዓለም በረኸት ኣረከበት። ኣዴና ቅድስቲ ኢለኒ ከምዚ ብቅድስና ተመላሊሳ ብ80 ዓመታ ብ330 ኣከባቢ ዓመተ ምህረት ኣከባቢ ዓረፈት። ቤተ ክርስቲያንና ከዓ ስለ ቅድስናን ውዕለታን በዓል ሰሪሓ ታቦት ቀሪጻ ክተኽብራ ትነብራላ። በረኸታን ጸሎታን ናይ ቅድስቲ ኣዴና ንግስቲ ኢለኒ ምስ ኩላትና ይኹን ኣሜን። አቡነ ብፁዕ አምላክ ያፈቅረን እግዚእነ ዘመደ ማርያምን ዝበሃሉ ፍቅረ እግዚአብሔር ዘለዎም በሃይማኖት ጽኑዓትን ብስነ ተግባር ትጉሃትን ሰብ ሓዳር ነበሩ። ወትሩ ብጸሎት ንቑሓት ስለ ዝነበሩ ካብ ዕለታት ሓደ መዓልቲ
ያፈቅረን እግዚእ ብሕልሚ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ተገሊጽሉ እንሆ ከም ኤርምያስን ዮሐንስ መጥምቅን ካብ ማኅፀን ኣድኡ ዝተሓርየ ንብዙሓት ሰባት ምኽንያተ ድሒን ዝኸውን ስሙ ብፁእ እትሰምዮ ውላድ ክትወልድ ኢኻ በሎ። ኣቦና ድማ ምስ ተንስአ ኩሉ እቲ ዝረኣዮ ንዘመደ ማርያም ሰበይቱ በዓልቲ ቤቱ ነገራ ንእግዚአብሔር ዝሰኣኖ ነገር የልቦን ኢሎም ብጸሎትን ምህለላን ምጽዋትን ምቕባል ኣጋየሽን ይነብሩ ነበሩ። እንተኾነ ግና ሽግርን ሓዘንን ስለ ዘጋጠሞም ከም ኣቦና አብርሃምን ኣዴና ሳራን ካብ ዓዶም ተሰዲዶም ናብ ጣጥያ ወይ ከዓ ንኡስ ዞባ ዱባሩባ እምኒ ጸሊም ከዱ። ኣብዚ ጊዜን ቦታን ስደቶም ድማ ኣብ ሓደ መስከረም 1425 ዓመተ ምህረት ብፁዕ ኣምላክ ተወልደ። ኣቡነ ብፁዕ ኣምላክ ገና ወዲ 8 ዓመት ከሎ ኣቦኡ ያፈቅረነ እግዚእ ዝንቱ ዓለም ሃላፊ ወንብረቱኒ ከንቱ ወትፍግእቱኒ ማሳኒ ብእሲትኒ ወውልድኒ ኣሃውኒ ወኣርክትኒ ወተህማኒ እያድህኑ ወኢከውን ቤዛ በድሃሪ መዋዕል በዕለት ኣባይ ኣመ ይኮንን ህያዋነ ወሞታነ። እዚ ዓለም ትርጉም ድማ እዚ ዓለም እዚ ሓላፊ እዩ፣ ንብረቱ እውን ከንቱ እዩ፣ ሓጎስ ከዓ ጠፋ እዩ። ዳሕራይ መዓልቲ ኣብታ ዓባይ ዕለት ሕያዋንን ምውታንን ኣብ ዝፍረድሉ ጊዜ ሰበይቲ ኮነት ውላድ ኣሕዋት ኮኑ ኣዕሩኽ ኣሕሙ ኣየድሑንን እዮም ዝብል ሓሲቡ ንሰበይቱን ደቁን ኣኪቡ ናብ ደብረ ቢዘን መንገዱ ኣቕንዐ። ቅድም ኣብ ፋሉቄ ወይ ከዓ ዓዲ ኣርዓዳ ገዳመ መነኮሳያት ደቂ ኣቡነ ፊልጶስ በጽሑ። እታ እመምኔትን ካልኦት መነኮሳያትን ንኣቡነ ብፁዕ ኣምላክ ምስ ረኣያኦ እዚ ህፃን እዚ ጸጋ እግዚአብሔር ዝሓደሮ ህፃን እዩ፣ ብየማንን ብጸጋምን መንፈስ ቅዱስ ዝኸበብዎ መላእኽቲ ዝሕልውዎ እዩ በላ። ኣብቲ ገዳም ደብረ ቢዘን ምስ በጽሑ ናይዚ ጊዜ ኣበምኔት ኣባ ሰረቀ ብርሃን ብዛዕባ ዕላማ መምጽኢኦም ሓተቶም። ያፈቅረነ እግዚእ ከዓ ንሕና ሃብቲ ዓለም ደሊና ኣይመጻናን፣ ካባኻትኩም መድኃኒት ነፍስና ዝኾነናን ልብሰ ምንኩስና ኢና ንደሊ በሎም። ኣባ ሰረቀ ብርሃን ድማ ንያፈቅረነ እግዚእ 5 ደቁን ግብረ ምንኩስናን ጥሜትን ጽምእን ዕርቃንን ኩርዓተ ርእስን ስለ ዘለዎ ከቢድ እዩ። እዞም ደቅኻውን ንኣሽቱ እዮም፣ ንስኻውን ኣይትኽእሎን ኢኻ ምስ በልዎ ያፈቅረነ እግዚእ ነቲ ኣቐዲሙ ዝረኣዮ ሕልሚ ነገሮ። ኣባ ሰረቀ ብርሃን ድማ እግዚአብሔር ገሊጽሉ ናብ ብፁዕ ኣምላኽ እናጠመተ እዚ ድዩ ብዛዕባኡ ዝተዛረበካኒ ኢሉ ንኹሎም ኣሕዋት ክመሃሩ ናብ ትምህርቲ ይሰደድዎም። ኣቡነ ብፁዕ ኣምላክ ኣብዚ ደብረ ቢዘን ካብ መንፈስ ቅዱስ ተሓደሮ ብቑዕ መምህር ቅዱሳት መጻሕፍቲ ተማሂሩ ናብ ርድእና ኣገልግሎት ኣረጋውያን ተጸምደ። ብጾምን ጸሎትን ስግደትን ድማ ንእግዚአብሔር ኣስመሮ። ዓበይቲ ተኣምራት ይገብር ስለ ዝነበረ እቶም መነኮሳያት ምንኩስና ኣስኬማ መላእክቲ ይግቦ እዩ በሉ። ኣብ መበል 15 ዕድሚኡ ድማ ብኢድ ኣቡነ ጴጥሮስ መዓርገ ምንኩስና ምስ ኣሕዋቱን ኣቦኡን ተቐበለ። ኣብ 25 ዓመት ዕድሚኡ ድማ ካብ ኣቡነ ይስሐቅ ግብፃዊ መዓርገ ዲቁናን ክህነትን ተቐበለ። ኣቡነ ብፁዕ ኣምላክ ኣገልግሎት ክህነት ኣብ ዝፍጽመሉ እዋን ፈኑ ጸጋ መንፈስከ ኣብ ዝብል ክበጽሕ ከሎ መንፈስ ቅዱስ ብኣምሳል ጻዕዳ ርግቢ ኩሉ ሰብ እናረኣዮ ኣብቲ መሰውኢ የጽልል ከም ዝነበረ መጽሓፍ ገድሉ ይገልጽ። ብድሕሪ እዚ ኣቡነ ብፁዕ ኣምላክ ን20 ዓመት ኣብ ደብረ ቢዘን ምስ ጸንሐ በረኸት ገዳማት ንምቕባልን ትምህርቲ ንምውሳኽን ናብ ደብረ ዳሞ ከይዱ በረኸት ኣቡነ ኣረጋዊ ተሳቲፉ ገድለ መነኮሳትን ተግባረ እድን ጽሕፈትን ድጉሰትን ስፌትን ተምሃረ። ድሕሪ 5 ዓመት ትምህርቱ ወዲኡ ናብ ዓዱ ተመሊሱ ኣብዚ ሕጂ ዘሎ ደብረ ኮዳዱ ንህዝበ ክርስቲያን ትምህርቲ ሃይማኖት እናሰበኸ ብጾምን ጸሎትን እናተጋደለ ን30 ዓመት ተቐመጠ። ኣቡነ ብፁዕ ኣምላክ ሰንሰለት ሓጺን ተዓጢቑ ኣብ ርእሱ ሓጺን ገይሩ ኣእጋሩ ዘርጊሑ እናጸለየ ከሎ ብብርቱዕ ድምፂ ነጎድጓድን በርቅን ማሕበር መላእኽቲ እናተመላለሱ ርእዩ። ሰንቢዱ ወደቐ እሞ ቅድስቲ ስላሴ ብኣምሳል 3 ሰባት ተገልጽሉ እሞ
በዚ መሰረት ድማ ክሳዕ ሎሚ ክልቲኦም ገዳማት አቡነ ብፁዕ አምላክ ሙራደ ስላሴ የኽብሩ። ድሕሪ ብዙሕ ዓመታት ብሕትውናን ጽኑዕ ገድልን አስተምሂሮም ክፍሉ ምድሪ እጓለ ምዃኑ ብመንፈስ ቅዱስ ተረዲኡ ደቀ መዛሙርቱ አኸቲሉ ንህዝቢ ጽልማ ተፋንዩ ናብ ምድሪ እገላ ከይዱ ኣብ ሓደ ጎቦ ዓረፈ። ደቀ መዛሙርቱ ግና አቦና እዚ ቦታ እዚ ምድሪ ሸፋቱ ምድሪ አራዊት ስፍራ አጋነንቲ እዩ፣ ኣብዚ ከመይ ጌርና ንቕመጥ በልዎ። አቡነ ብፁዕ አምላክ ድማ ከምኡ ኣይትበሉ ዞም ደቀይ ኢሉ ብምግሳጽ ነቲ ቦታ ብኣርባዕተ መኣዝን ባሪኹ ማሕደረ ቅዱሳን ገበሮ። ኣብኡ ድማ ገዳም መስሪቱ ማሕበር አቂሙ ኣብ 1467 ዓመተ ምህረት ገደሞ። ድሕሪ ቁሩብ ዓመታት ግና ድማ ኣብ መበል 75 ዓመት ዕድሚኡ ኣብ 9 ጉንበት 1500 ዓመተ ምህረት ካብ እግዚአብሔር አምላክ ቃል ኪዳን ተቀቢሉ ዓረፈ። ኣብ ገዳም ደብረ ምዕዋን ድማ ተቐብረ። ኣብ መቃብሩ ክሳዕ ሎሚ ተኣምራት ይግበራሎ። በቢ ጊዜኡ ዝመፁ ሕሙማትን ድኑሳትን ማየ ጸሎት እናተሓጽቡ ይፍወሱ ኣለው። በረኸት አቡነ ብፁዕ አምላክ ኣቦ ይሕደረና። አቡነ ብፁዕ አምላክ ዝገደመን ፍሉጣት ክልተ ገዳማት ኣለዋ። ንሳተን ድማ ገዳም ደብረ ኮዳዱ ኣብ ዞባ ደቡብ ንኡስ ዞባ ድባርዋ ጽልማ ኣብ እምኒ ጸሊም ዝርከብ ገዳም እዩ። እዚ ገዳም እዚ አቡነ ብፁዕ አምላክ ን30 ዓመታት ብጾምን ጸሎትን ተወሲኑ ዝተቐመጠሉን ስላሴ ዝተገልጸሉን ቅዱስ ቦታ ብምዃኑ ከም ገዳም ተገዲሙ ቤተ ክርስቲያን ተሃኒጽሉ ዓመት መጸ ክብረ በዓሉ 1 ታሕሳስ እናተኸብረ ይነብር ኣሎ። ገዳም ደብረ ምዕዋን ድማ ኣብ ዞባ ደቡብ ንኡስ ዞባ ደቀ ምሓረ ካብ ከተማ ደቀ ምሓረ ብሸነኽ ደቡባዊ ምዕራብ ካብ ማይ ዕዳጋ 20 ኪሎ ሜትር ኣብ 1970 ሜትሮ ብራኸ ይርከብ። ኣብዚ ገዳም እዚ ክልተ ኣብያተ ክርስቲያን ናይ አቡነ ብፁዕ አምላክን ናይ ወደ መዝሙሩ አቡነ በኩረ ድንግልን ኣሎ። ዓመት መጸ ክብረ በዓሉ 9 ጉንበት እናተኸብረ ይነብር ኣሎ። አሜን። በረኸት ረድኤት አማላድነት ጸሎት ናይ አቦና አቡነ ብፁዕ አምላክ ምስ ኩላትና ይኹን። አሜን። ስብሃት ለእግዚአብሔር። አሜን። ጉንበት 9 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ኢለኒ ንግስቲ፣ ቅዱስ ስልዋኖስ፣ አቡነ ብፁዕ አምላክ አቦና። ወርሓዊ በዓላት ድማ አባ በርሱማ ሶርያዊ ናይ ኩሉ ሶርያ መነኮሳት አቦ፣ አቡነ ብፁዕ አምላክ ኢትዮጵያዊ 318 ቅዱሳን ሊቃውንት ርቱዓነ ሃይማኖት ናይ ንቅያ ናይ ብሔረ ብፁዓን ጻድቃን አባ መልከ ጸዲቅ ዘሚዳ ኢትዮጵያዊ፣ ቅዱስ ዞሲማስ ጻድቅ ዓለመ ብፁዓን ዝረአየ አቦ። አሜን። ምእዛዝኩም ኣብ ኩሉ ስለ ዝተሰምዐ ብኣኻትኩም እሕጐስ ኣለኹ። ንሰናይ ነገር እደሊ ኣለኹ። ኣምላኽ ሰላም ድማ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ጸጋ ጎይታና ኢየሱስ ክርስቶስ ምሳኻትኩም ይኹን። አሜን። ሮሜ ምዕራፍ 16 ፍቕዲ 19 አሜን። በረኸተ ረድኤት ናይ ኩሎም ቅዱሳና ምስ ኩላትና ይውዓል። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ዝነብር። አሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጓል መላእክቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።